መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚኣ ከዓኒ ሓንቲ ሓፍትና ዝሓተተትና ንኹላትና ማለት እዩ፣ ብዓቕመይ ክምልሰላ ክፍትን እየ። ብሓንሳብ ኮይንና ንስምዓያ፣ ተስፋ ይገብር ጽቡቕ ይስምዓኩም ክህሉ፣ ክንሪኦ ኢና ሓንሳብ። ሰላምኩም ብዝሕ ዝሕበለለይ። ብጣዕሚ ዘገርም ነገር እንታይ ኣሎ፣ ኣብ ቴሙ ክእዝዝ ምስ ጀመርኩ፣ ብጣዕሚ ዝገርም ነገር፣ መቸስ ብጌጋ ከይኣረጋገፅኩ 58 ቅርሺ ክፈል ዝብል ሪኤ ኢለስ፣ ከይረጋገፅኩ ከይደ ከፊለዮ ማለት እዩ። ሕጂ ብኦቨርቫይዝም ብኮንቶ እየ ዝኸፍሎ። ከምኡ ምስ ከፈልኩ ዳሕራይ ገዛ መፅየ ምስ ረኣኹዎ ዝኣዘዝኩ ሕጂ ኣብዚ ሓፍትና እንታይ እያ ትብል ዘላ? ኢሜይል መፂዋ ክፈሊ ዝብል ማለት እዩ። እሳ ከዓ ከየረጋገፅ ከፊላቶ። እዚ ከዓኒ ብዝከኣል መጠን ኣሕዋተይ ኣብ ክንደይ ቪድዮ ገሊፀዮ ኣለኹ። ዝተፈላለዩ ሰባት ክህልዉ ይኽእሉ እዮም፣ ክፈል ክብሉኻ ዝኽእሉ። ንኣብነት ኢንካሶ ኣቲኻ ናይ ግድን ኣብ ሓፂር ግዜ ክፈሎ፣ ከምኡታት ከማን ኣሕዋትና ዝሰደዱለይ ኣሎ። ከምኡ ክኸውን ይኽእል እዩ። ግን ኣየረጋገፀትን። ከየረጋገፅካ ክትሰድድ ከለኻ ከዓኒ ኩሉ ግዜ ዩበርቫይዚንግ እንድሕር ኮይኑ ናትካ ሓላፍነት እዩ። ብድሌትካ ኢኻ ሰዲድካዮ፣ ንኽትመልሶ ብጣዕሚ ከቢድ እዩ። ኣይከኣልን እዩ ከማን ነቲኦም ባንክ ምለሱለይ ክትብሎም። ስለዚ ክንሰምዓ ኢና ብሓንሳብ እሞኒ። ሕጂ ቅድሚኡ ከዓ ዘዝኣዘዝክዎ ምስቲ ስእልታት ዝኣዘዝክዎ ኣብ ትሕቲኡ እቲ ዋጋ ናቱ እዩ ዝመፀኒ ነይሩ። ብከምኡ መገን ከዓ በቲ ዝሰዱድለይ ገይረ ከዓ ይሰዶ ነይረ። ሕጂ ተረጋግፂ ኢኻ ተሰደድካሉ፣ ኩሉ ኣብ ትሕቲኡ ዋጋ ስለ ዝኾነ። ብድሕሪኡ እዚ 58 ግን ኣየረጋገፅኩን ኢለ ስለ ዝሰደድኩ መፅየ ገዛ ከምኡ ገይረ ተፈተሽክዎ። ዘየለ ናይ 58 ዝኣዘዝክዎ ንብረት ከዓ ከም ዘይነበረ ኩሉ ይፍትሾ ፍትሾ እሞ ዘየለ። ሕጂ ጌጋ ኣነ እሶም ንምንታይ ከምኡ ገይሮምኒ ኣይፈለጥኩን። ዳሕራይ ግን ፅሒፈሎም ማለት እዩ። ብውሽጢ ናይ ክላርና ዝብል፣ ብናይ ክላርና ስለ ዝኸፍል ብናይ ክላርና ረኸብና ምስ በሉኒ ብናይ ክላርና ትብል ይፅሕፈሎም እሞ ኦኬ ኢሎም ሽዑ ክሰዱ 3 ቅርሺ ኣጉዲሎም ካብታ 58 3 ቅርሺ ሰዲዶም ኣብ ኮንቶ ማለት እዩ። ሽዑ ኣይመፀንን ብዘይካ 3 ቅርሺ ኢለ ብዝፀሓፍኩሎም ከ እንታይ ይብሉኒ፣ ኮንቶ ናትኪ ስለ ዝኣበየና እዩ ናይ ባንክኺ ይብሉ ማለት እዩ። ኦኬ ኢሎም ብድሕሪኡ፣ ንምንታይ ሕጂ ጋር ኮነ ንምንታይ እሲ ኮንቶ ናተይ ይኣብዮም? 3 ቅርሺ ንምንታይ ተቆሪፃ መፅያትኒ? ተኻልእኸ ስለምንታይ ኣብይዎም? ሕቶ ይኾነኒ። መቸስ ሓግዛኒ ኢለ እንደገና እንደገና ፅሒፈሎም። ብድሕሪ እንታይ ገብሩኒ? ብምፅሓፍ ስለ ሓቂ ሓይሽ፣ ኮንቶ ክኣብዮም ኣይክእልን እዩ። እቲ ኮንቶ ናታ ን3 ቅርሺ እንድሕሪ የሕሊፉስ፣ ን58 ቅርሺ ከማን ምስ ሓለፈ ነይሩ። እዚ፣ I don't know፣ ኣይርዳእካን እዩ ብሓፂሩ፣ ግን ክንሰምዓ ኢና ድሓን። ኣይመስለንን። ወይ ሰረቕቲ ክኾኑ ኣለዎም ወይ፣ I don't know፣ ክስታይ ከቢድ እዩ ክትብሎ ካብዚ ሰሚዕኻ፣ ግን ክንሰምዖ ኢና። ደጋጊመ ስለ ዝፀሓፍኩሎም ሽዑ እንታይ ገይሮምኒ፣ ሓድሽ ነቲ ዝእዝዘሉ ዝነበርኩ ነቲ ክስታይንሲ ከም ብሓድሽ ንክኸውን እዚ ፈረም እየ ዝብል ዘገድድ ነገር ይመፀኒ ማለት እዩ። ምክንያቱ ከም ሓድሽ ንክኸውን ኣነ ከዓ ኦኬ ኢለ በቃ ሃሪመ እያ። ምስ ሃረምኳ ሕጂ ከም ሓድሽ ኮይኑ ማለት እዩ። ሕጂ ከም ሓድሽ ስለ ዝኾነ ጠቕላላ ወላ ተፀሓፍኩሎም ምምላስ ኣብዮምኒ፣ ጠቕላላ ክስታይ ገይሮምኒ ዓፅዮምኒ። ኦኬ ባዕሉ ፈልጥ ኢለ ገዲፈዮም ማለት እዩ። ሕጂ ብድሕሪኡ ኦኬ፣ እዚኣ ካልኣይቲ ግዜ ከዓኒ ዘይትፈልጦ ሊንክ ጠዊቓ ኣላ ማለት እዩ። ኣብኡ ህረምዮ ኢሎም ኣለዉ ማለት እዩ። ግን ኣብዚ እዋን እዚ እቲ ፀገም ዘሎ እንታይ እዩ? ንኣብነት ኣብ ናይ ፔይፓል ሓንቲ ቪድዮ ሰሪሐ ኣለኹ። ናይ ፔይፓል ክሰዱልካ ዝኽእሉ ናይ ሰረቕቲ ማለት እዩ። ዝተፈላለየ መገዲ እንድዩ ዘሎ። ገሊኦም ሕጂ ናይ ብሓቂ ከም ናይ ፔይፓል ይመስለካ። እሳ ረኣይዋ እንድሕር ተገዳስነት ኣብ ከም ዘለኩም። ግን ካብ ፔይፓል ኣይኮነን። ክትለልዮ ከዓ ብጣዕሚ ከቢድ እዩ። ዝኾነ ሰብ ስኒ ኣብ ታሕቲ ከማን ሊንክ ሓዲገልኩም ኣለኹ፣ ከመይ ከም ዝገብርዎ። ኣብ ላዕሊ ክትሪኦ ከለኻ ናይ ፔይፓል እዩ ዝመስል። እቲ ኢሜይል ድዩ ገለ ድዩ ክተለልዮ ኣይትኽእልን ኢኻ። ደሓር ከማን ኣብቲ ሊንክ ናቶም ምስ ጠወቕካ ከዓ ኣብቲ ኦሪጂናል ናይ ፔይፓል ዌብሳይት እዮም ዘተሓላልፉኻ። እቲኦም ዘተሓላልፉኻ ዘለዉ ግን ሰረቕቲ እዮም። ሽዑ እስኻ መቸም ድሓን እቲኣ ቪድዮ ረኣይዋ ኣብኡ ብጣዕሚ ኣነ ንባዕለይ ሕጂ ሓድሽ እዩ ከዓኒ። ስለዚ እቲ ሊንክ ዘይንፈልጦ ርግፀኛ እንድሕር ዘይኮና ዘይምኽፋት ይሕሸና። ዝኾነ ኢሜይል ካብ ነቲኣ ኢሜይል ከፊትና ብሊንክ ንኸይድ ከዓኒ ናብቲኦም ድኳን ኦሪጂናል ዝኾኑ እቲኦም ናይ ብሓቂ ደሊናዮም ዘለና ንዕኦም ኮንታክት ክንገብሮም ኣለና። እዚኢታት ከዓኒ ያ ብዙሕ ኣገባብ እዩ ዘለዎም። ንዕኦም ከመይ ገይሮም ናትና ዳታ ክረኽቡ ዝኽእሉ ኦዳ ወይ ድማ ክሰርቁ ዝኽእሉ ማለት እዩ። ሕጂ ከምኡ ኮይኑ ይመስለኒ ናይዚኣ ሓፍትና። ልክዕ ክትብሎ ኣይትኽእልን ኢኻ ካብ ርሑቕ፣ ግን ዝበለፀ ኣብዚ ካብ ርሑቕ ከማን ክንብላ እዝን እዝን ክንብላ ከቢድ እዩ። ንገሩና፣ ንገሩኒ ኣፍልጦ ዘለኩም እንድያ ትብል ዘላ ሓፍትና። ግን ኣይመስለንን ከይረኣኻዮ እቲ ኢሜይል እንታይ ከም ዝኾነ እቲ ኩነታት ካብ ርሑቕ ኮንካ ክትፈርድ ኣይትኽእልን ኢኻ። ሕጂ ከዓ መሊስ ስራሕ በዓሉ ፈለጥ ገለ ኢለ ኣብ ላዕሊ ጣዕተን ክብል ክንሰምዓ ኢና። ኢለ ምስ ገደፍክዎ፣ ሕጂ ኣብ ብድሕሪኡ ከዓ ኣዚዘ ማለት እዩ። ምስ ኣዘዝኩ እንታይ ገይሮም ነቲ ብሓባር ናይ 100 ንብረት ኣዚዘ ነይረ። ኣዚዘዮስ እቲ ብሓባር ዝኣዘዝኮ ብሓንሳእ ዝኣዘዝኮ ብሓንሳእ ዝመፀኒ፣ ንሕጂ ኩሉ ብሓንሳእ እዩ ዝመፀኒ ነይሩ። ሕጂ ግን እንታይ ገይሮምኒ፣ ነታ ስረ በይና ፈልዮም ማለት እዩ ዝኣዘዝክዋ። እዚኣ ብሳቶት ተሰፈየት እያ ትመስል፣ ኣብቲ ዝነበረት ግን ከምኡ ይኮነትን ነይራ፣ ፌክ እያ። እታ ስረ በይና መፅያትኒ ማለት እዩ። በይና መፂኡ ፈርሚላ ይብለኒ። ዋ እዚኣ ጥራይ ዲኹም ኣዚዘ ኣነ ደኣ ከመይ ኢላ እዚኣ ትመፅእ ኣላ? እዚኣ ንምንታይ መፅያ ኢለዮም። ሽዑኡ እሱ ኣይፈለጥኩን ኢሉኒ። ኦኬ ኢለ ፈሪመሉ ተቐቢለዮ ነቲኣ ሓንቲ። ብድሕሪኣ ፅኒሑ ኢሉ ከዓ ነዚኣ ማለት እዩ እቲ ብሓንሳእ ዘሎ ንብረት ከዓ መፂኒ። ገሪምኒ ማለት እዩ። ሕጂ እዚኣ ኣይከፈትኩዋን። ንምንታይ ኣገሪማትኒ ከዓ እዚኣ ተኸፊታ ከምዚ ኮነት ነርቶ ፕላስተር ኣይኮኑን ዝልግቦ ንሶም ከምዚ ተዓፂፋ ብኮላ ዓይነት ብውሽጢ ማለት እዩ። ከምዚ ናይ ፖስታ ዓይነት ናይ ወረቐት ከምዚ ተዓፂፋ እያ ትላገብ። ኣብ ርእሲኣ ከዓ ሽዑ እዛ ወረቐት ናይ ኣድራሻ ኣብ ልዕሊ ኦኬ፣ ደሓን ኣብዚ ጠጠው ከብላ እየ፣ በርከ በብሓደ እያ ትነግረና ዘላ ከመይ ከም ዝመፅእ። እዚ እኳ ክጓነፍ ይኽእል እዩ። ሓደ ነንበይኑ ክሰድዎ ይኽእሉ እዮም፣ ወይ ድማ ሳምታይምስ ኣባይ ከማን ኣጓኒፉኒ ኣሎ፣ ብጌጋ ይሰዱልካ። በርከ ሰባት እዮም ዝጥርንፍዎ ኖ። ሕጂ ኣብ ክንዲ ያ ኩሉ ብሓንሳብ ዝሰድዎ ብጌጋ ከማን ከምዚ ክፍፅም ይኽእል እዩ። እንድሕር ቀልጢፍካ ነጊርካዮም፣ ኣነ ኣብቲ ናተይ ማለት እዩ፣ ቀልጢፎም ከዓኒ እቲ ልክዕ ይሰዱልካ። እንታይ እያ ጎዲላ ዘላ እሞኒ ኢሎም ክሰዱልካ ይኽእሉ እዮም። ብጌጋ ክኸውን ይኽእል እዩ እዚ ናይ መወዳእታ ትብሎ ዘላ። ድሓር ከዓ እንታይ ላብቲኣ ቪድዮ እዚኦም ናይ ኣብ ጀርመን ኮይኖም እዮም ሰዲዶምለይ። ናይ ጀርመን ከማን ክኾኑ ይኽእሉ እዮም፣ ማለት ካልእ ኦፊስ ከማን ክኸውን ይኽእል እዩ። ኣብ ቴሙ እንድሕር ኣዚዝካ ከማን ኣብ ኣማዞን ከማን እንድሕር ኣስተብሂልኩም ኣማዞን እዩ ብዓቢኡ እሞ ግን ብዙሓት ድኳናት እየን ዘለዋ ኣብ ኣማዞን። ስለዚ እዚኢታት ኩሉ ክኸውን ይኽእል እዩ። ናይ ስርቂ ገለ ምልክት ኣይመስለንን። ዝሓፀረ ግን ኣብ ከምዚ እንድሕር ኣጓኒፍኩም ሓደ እንድሕር ኣፍልጦ ዘይብልካ ብጣዕሚ ክትጥንቀቕ ኣለካ። ኣብዚ ናይ ኦንላይን ሾፒንግ ከማን በርከ ዝተፈላለዩ ያ ስርቂ ኣገባብ ስለ ዘሎ። ካልኣይ ከዓ ዝኾነ ነገር እንድሕር ከምዚ መፂካ ኣብ ዝበለፀ ርግፀኛ ዘይኮንካሉ ምስቲኦም ፋብራውኻትሴንትራል ክትሓትት ትኽእል ኢኻ ማለት እዩ። ሓደ ካልኣይ ነገር ከዓኒ ብኢሜይል ምስቲኦም ኦሪጂናል ዝኣዘዝካሎም ክትፀሓሓፍ ኣለካ። ካልኦት ዝፀሓፉልካ ዘይኮነስ ኣብቲ ናቶም ዌብሳይት ከይድካ እቲ ልክዕ ኢሜይል ኣድራሻ ክትደልዮ ኣለካ ካብቲኦም ዝኣዘዝካዮ። ክላርና ኣብ መንጎኻ እንድሕር ኣላ ከዓ ወይ ፔይፓል ንዕኦም ከዓ ክትሓቶም ትኽእል ኢኻ። ውሕስና ስለ ዝወስዱ ከምዝን ከምዝን ኣጓኒፉንስ እዚስ ልክዕ ኣይኮነን። ፕርከ ብክላርና እንድሕር ገንዘቦም ተዋሂቦም ወይ ፔይፓል ምስኦም ከማን ክትዛረብ ትኽእል ኢኻ ማለት እዩ። ንሳቶም ከዓ ምስቲኦም ዝሸጡልካ ያ ክካትዑልካ ይኽእሉ እዮም ወይ ገንዘብካ ክመልሱልካ ይኽእሉ እዮም ክትብል ትኽእል ኢኻ። ግን ብሓፂሩ እንታይ ክብለኩም ዝደሊ እዚ ዝኾነ ከምዚ እንድሕር ሰብ ቪድዮ ሰሪሑ ካብ ርሑቕ እቲ ኢሜይል ኣብ ቅድሜና ስለ ዘየለ ክንፈርዶ ይንኽእል ኢና። ናይ ስርቂ ድዩ እቲ ዝበለቶ 58 ስደድልና ዝበልዋ ወይ ናይ ብሓቂ ድዩ? እዚታት ክትፈልጦ ኣይትኽእልን እንዲኻ። ግን ብሓፂሩ እቲ ቪድዮታት ናይ ከምኡ ኣርእስቲ ዘሎ እንተ ፈቲሽኩሞ ክስታይ ንመፃኢ ዝያዳ ክጥንቀቑ ትኽእሉ ማለት እዩ። በርከ ኣብኡ ዝተፈላለየ ኣጋባብ እዩ ዘሎ። ሕጂ ኣብዚ እዋን እዚ ንኣብነት ብቴሌፎን ምድዋል፣ ፔይፓል ብቴሌፎን ትድውለልካ፣ ፔይፓል ግን ኣይኮነትን፣ ኮምፒውተር እያ ትድውለልካ። ብኮምፒውተር እዮም ንብዙሓት ሰባት ዝድውሉ። ብዙሕ ግዜ ከማን ካብ በዓል ፈረንሳ፣ ካብ ሆላንድ፣ ካብ ወፃኢ ይድውሉልካ፣ ናብ ጀርመን። ንስኻ ከዓ ገሪምካ፣ ዋእ መን ደኣ ካብ ፈረንሳ ካብ ገለ ዝድውለለ ኢልካ ቀልጢፍካ ትቕበሎ። ብርከ ሶ ግን ኮምፒውተር እያ ትድውለልካ። እቲኣ ኮምፒውተር ከዓ ትሓተካ፣ ምስ መለስካላ ከዓ ናብ ሰብ የሰጋግሩኻ። ሽዑ እንድሕር ኣፍሉጥ ፔይፓል ኢና እሞ ከምዝን ከምዝን ካብ ናትካ ኣካውንት ተወሲዱ ኣሎ ዶ ገለ ኢሎም ከም ሓገዝቲ ኮይኖም ክሰርቁኻ ኮይኖም ይቐርቡኻ ማለት እዩ። ኢንፎርሜሽን ክትህብ ግን ኣብ ቴሌፎን ማንም ባንክ ኣይትድውለልካን እያ፣ ክትህቦም የብልካን። ድማ ከዓ ኩሉ ግዜ ባዕልኻ ኣብቲ ናትካ ኣካውንት ቅድም ፈትሽ ዝኾነ ነገር። ኣብ ብዝከኣል ግን ኣይትቐበሎ። ሕጂ ንኣብነት እንድዒ፣ I don't know፣ ኣብ ሳምሱንግ ተርእየካ ድያ፣ ኣብ ናተይ ኣይፎን ቤትሩግ ኢላ ከማን ተርእየኒ እያ። ጭር እንዳበለት ናይ ሰረቕቲ ምዃና እቲኣ ቴሌፎን ሲ ፍልጥቲ እያ። ወይ እቲኣ ቴሌፎን ትድውለልኩም ዘላ ኣብ ጉግል እንድሕር ፈቲሽኩማ ብዙሕ ግዜ ድሮ ከም ሰረቕቲ ዝድውለልኩም ዘለዉ ክተለልይዎ ትኽእሉ ኢኹም። ሪሰርች ጌርካ። ከምኡ ከዓኒ ናይ ኢንካሶ ኢሜይል ወይ ደብዳቤ ወይ ኢሜይል ወይ ደብዳቤ ይሰዱልካ። ብዙሕ ግዜ ከማን ደብዳቤ ቀጥታ ናብ ኣድራሻኻ፣ እቲ ኣድራሻ ናትካ ከዓ ካብ ገለ ሰሪቖሞ ወይ ገዚኦሞ ኣለዉ ማለት እዩ። 300 ስደደልና እሞኒ ክንድዚ ዕዳ ኣለካ ይብሉኻ። ኣይተለልዮን ኢኻ ናይ ምንታይ እቲ ዕዳ ልክዕ። እስኻ ከዓ ሰንቢድካ ትኸፍሎ ወይ ብርከ ርግፀኛ ኣይኮንካን፣ ኣይትረኽቦምን ኢኻ ከዓ ብዙሕ ግዜ። እዚ ከማን ንባዕሉ ስለ ዝፈልጡ እዮም ናይ ኢንካሶ ኢሎም። ኣንኳይ ናይ ኢንካሶ ናይ ንብረት ኢልካ ናይ ፊናንስ ኣምት ኢሎም ከማን ዝሰዱ ጀሚሮም ኣለዉ። ኣብ ካልእ ቪድዮ ጠቒሰዮ ነይረ። ፊናንስ ኣምት ኢሎም ክንድዚ ዕዳ ኣለካ ወይ ባርኮድ፣ እዚ QR ኮድ፣ እዚ QR ኮድ ብናትካ ካመራ ክትከፍቶ ትኽእል፣ እሱ ከምኡ ይሰዱልካ። ስለዚ ዝተፈላለየ ኣገባብ እዩ ዘሎ። ኣብ ከምኡ ስኒ እንተ ኣፍልጦ ዘይብልና ወይ ክንፍትሾ ኣለና ወይ ክንሓትት ኣለና። ዝኾነ ነገር እንድሕር ርግፀኛ ዘይኮንና ዕዳና ከም ዝኾነ ስቕ ኢልና ክንከፍሎ የብልናን። እዚኣ ሕጂ ንኣብነት ኣብዚኣ ሓፍትና ዝገበረቶ ጌጋ እዩ ነይሩ። ብርኪ ሓንሳብ እንድሕር ሰዲድካዮስ ክትመልሶ ኣይትኽእልን ኢኻ። ከይሰደድካዮ ጥራይ ኢኻ ክትጥንቀቕ ትኽእል። ሶ ስለዚ እቲ ሾፒንግ ክንገብር ከለና ሸለል ክንብሎ የብልናን። ዝኾነ ሊንክ ክንከፍት የብልናን። ኣብ ስእሊ ከማን ሊንክ ክሓብኡ ይኽእሉ እዮም። እቲኣ ስእሊ ክትርኢ ኢልካ ዙም ክትገብራ እንድሕር ጠዊቕካ ኣብቲ ስእሊ ከማን ሊንክ ክኸፍቱ ይኽእሉ እዮም። እቲ ናይ ስርቂ ኣገባብ ምስቲ AI፣ እዚ ኣርቲፊሻል ኢንቴሊጀንስ እንዳማዕበለ ስለ ዝመፅእ ዘሎ ንሳቶም ከዓ ከምኡ የማዕብልዎ እዮም ዘለዉ። ስለዚ ሕጂ ንኣብነት ኣብዚ ቀረባ ግዜ እዚ ዝሰማዕክዎ ቅድሚ ሕጂ ኣይከኣልን እዩ ነይሩ። እንድሕር ኢሜይል ዘይከፈትካያ ወይ ከፊትካያ እንድሕር ሊንክ ዘይጠወቅካ ኣብ ስእሊ ወይ እቲ ሊንክ ንባዕሉ እንድሕር ዘይጠወቅካዮ ሓደ ክገብሩካ ኣይክእሉን እዮም ነይሮም። ኣብዚ እዋን እዚ ግን ኣገባብ ኣሎ። ንኣብነት እቲኣ ኢሜይል ምኽፋትካ ጥራይ ከማን እኽልቲ እያ ንዕኦም ገለ ክረኽቡ ወይ ሶፍትዌር ዳውንሎድ ክገብሩ፣ እቲኣ ኢሜይል ምኽፋትካ ጥራይ። ሶ ስለዚ ስኒ ተጠንቂቕካስ ክትጥንቀቕ ከማን ከቢድ እዩ። ሶ እቲ ሴፍቲ ስኒ ቀዳምነት ክንህቦ ኣለና ማለት እዩ ብሓፂሩ። Thank you ክሳብ ሕጂ ምሳይ ምፅናሕኩም። ብሓፂሩ ግን ኣነ እቲ ቪድዮታት እንተፈቲሽኩሞ ኣብኡ ሕጂ ዝተፈላለየ ኣሎ ናይ እዚ ኣርእስቲ፣ ካልእ ኣርእስትታት ከማን ናይ ሓድሽ ሕግታት ናይ ኣውሮጳ ድዩ ናይ ጀርመን ንኩላትና ዘመልከተና ኣብኡታት ትረኽብዎ ኢኹም። ኣብኡ ክትርእይዎ ይዕድመኩም ማለት እዩ። Thank you። ብሩኽ ምሸት። Bye።